وشان أمت للحريت بكا هاليلويا ريكم نحن قوائي هي وزقبرو هلونا እግዚአብሔር እንበሪ هلونا እግዚአብሔር ኢየሱስ በዝሎ ኢየሱስ በዝሎ አሜን ሓደ ተስፋ ይዘለና ተስፋና ኢየሱስ ተስፋና ኢየሱስ ከመለሲ አቱም ሰብ ገሊላ ስለምንታይ ንላዓለ ትሪለሁም ከምዚ ከይድ ከምዝራኽሞ ከሙሃ ኢየሱስ ታይ ከመልዩ ከመለሲ ኢየሱስ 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 ከመለሲ ነገር ካክሉት ከመለሲ ታሪክ ካክሉት ከመለሲ ኢየሱስ حزننا بزي بالله سقاينا بزي بالله قنزانا بزي بالله حجر كاتونا يسوع انتي كبليو كملش او بغيات يلون يلوك او حزن يلون يلو او سقاي يلون يلو او وعي يلون يلو او للتاترا يزلو او للتاترا يزلو او املكو ترا يزلو تعادل እና ተቀባበለ ቅዱስ እንዳበለ ሰግዱ ናይ ነገስታት ንጉስ ናይ ጎይቶት ጎይታ ኢየሱስ ዘለዎ ህልውናው ዘለዎ አባትነት ዘለዎ አው ለጸውይ ካይካ አሜን ከምዚልዎም ልብኩም አይሸበር በአምላክ እመኑ አነ ሄዳለሁ ተመልሰ መጤ ከወስደኩሜ ነው ከወስደኩሜ አቤት አቦይ ብዙ መህደሪ አሉ አቤት አቦይ ብዙ መድህር ነው ተስፋ ዘለው ህዝቢና ነደንግጥ ህዝቢ ኮናን ዝምለስ አቦልና ዝወስድ አቦልና ኦ ከመለስ ኢየሱስ ከመለስ ኢየሱስ ከመለስ ኢየሱስ ዋው ከመለስ ኢየሱስ ሃሌሉያ ኢየሱስ ጎይታይ ከመለስ እዛ ሐሳብ ለሐሰብኩም ነደንግጽ አይኮናን ይሉ እዚ ተስፋ ዘለዎ በዚ ተስፋ ለሐድኩም ታይበሉ ተጸናኑ በዚ ተስፋ ለሐድኩም ታይበሉ ተጸናኑ ይሉ ተስፋ ዘለና ህዝቢና ተስፋና ኢየሱስ ከመለስ ዋው ዋው እግዚአብሔር አምላክ እመስግነካለሁ ሎሚ ክብር ድማ ህበካለሁ ንስኻ በይንኻ አምልኮ ክትወስድ ብቁዒኻሞ አምልኮና ንስኻ በይንኻ ውሰድ መዝሙርና ንስኻ በይንኻ ውሰድ ክብሪ ንስኻ በይንኻ ውሰድ ስግደት ንስኻ በይንኻ ውሰድ እልልታና ንስኻ በይንኻ ውሰድ ንምንታይ ክበሃል ከሎ ተሓሪድካልና ኢኻ ሞይትካልና ኢኻ ካብ ዘርን ካብ ቋንቋን ካብ ነገድን ዓዲድካልና ኢኻ እሞ ብደምካ እግዚአብሔር ሆይ ክብሪ ይግባእካ እልልታ ይግባእካ አምልኮ ይግባእካ ስግደት ይግባእካ አባትነት ይግባእካ ጎይትነት ይግባእካ እሞ ብቁዒኻ ይብለካ እግዚአብሔር ሆይ ብቁዒኻ ምድሓን ናትካ ዝኾነ አባትነት ናትካ ዝኾነ ጎይትነት ናትካ ዝኾነ አብ ክንዲ ፈተውቱ ዝሙት ምናልባት ቤተዛነ አብ ክንዲ ፈተውቱ ዝሙት ምናልባት ቤተዛነ አብ ክንዲ ጸላቱ ዝሞት ብጀካ ኢየሱስ አይሬኩናነ አብ ክንዲ ጸላቱ ዝሞት ብጀካ ኢየሱስ አይሬኩናነ የፍቅረካይ ካብ ልበይ ፈቶካይ አይድልን ካል እንታይ ከዓሰለይ ንስኻ ግን ኢየሱሰይ ኩሉ ትሆነለይ አይድልን ካል
ከአብሰለይ ንስኻ ግን ኢየሱሰይ ኩሉ ትሆነለይ የፍቅርካይ ካብ ልበይ ፈቶካይ አይደለን ካል እንታይ ከአብሰለይ ንስኻ ግን ኢየሱሰይ ኩሉ ትሆነለይ ክንቦት ሆነለይ ክንደት ሆነለይ ክንደውን አርክ ትሆነለይ ክንደ ሁሉ ትሆነለይ አነ ንዓኻ መሪፀለሁ ምርጫይ ንስኻ ኢኻ ድሌታይ ንስኻ ኢኻ ባባ አይደለን ካል እንታይ ከዓብሰለይ ንስኻ ግን ኢየሱሰይ ኩሉ ትሆነለይ አይደለን ካል እንታይ ከዓብሰለይ ንስኻ ግን ኢየሱሰይ ኩሉ ትሆነለይ እየፍቅረካይ ካብ ልበይ ፈቶካይ አይደለን ካል እንታይ ከዓብሰለይ ንስኻ ግን ኢየሱሰይ ኩሉ ትሆነለይ አይደለን ካል እንታይ ከዓብሰለይ ንስኻ ግን ኢየሱሰይ ኩሉ ትሆነለይ ብሩራይ በረስኩን ባባ ወርቂ በረስኩን ባባ ምርጫይ ንስኻ ኢኻ ሃይለይ ንስኻ ኢኻ ህይወተይ ንስኻ ኢኻ ንዓኻ መሪፀለኹ ናይ ምንባር ትርጉመይ ንስኻ ኢኻ ናይ ምቑዋይ ትርጉም ንስኻ ኢኻ እግዚአብሔር ወይ ምርጫይ ንስኻ ኢኻ ዓለም ፍትወታ ክዓልፍ እዩ ንስኻ ግን ንስኻ ግን ትማል ነርከብ ለሞት ትነብር ንዘላለም ትነብር አምላክ ኢኻ እሞ ምርጫይ ኢኻ እግዚአብሔር ምርጫይ ኢኻ አቦ ድላይ ኢኻ ኢየሱስ ድሌተይ ኢኻ ኢየሱስ አይደለን ካል እንታይ ከዓብሰለይ ንስኻ ግን ኢየሱሰይ ኩሉ ትሆነለይ አይደለን ካል እንታይ ከዓብሰለይ ንስኻ ግን ኢየሱሰይ ኩሉ ትሆነለይ አይደለን ካል እንታይ ከዓብሰለይ ንስኻ ግን ኢየሱሰይ ኩሉ ትሆነለይ ኩሉ ትሆነለይ ኢየሱስ ክንድቦት ሆነለይ ከምድነት ሆነለይ ክንድውን ሓውት ሆነለይ ክንድ ሁሉ ትሆነለይ ንስኻ ዝኣመንካዮ ክጠልመካ እስኻ ግን ዘይትጠልም ዝቀረብካዮ ክርሕቀካ እስኻ ግን ዘይትርሕቅ ትባል ምሳና ዝነበሩ ለሙ የለውን ንስኻ ግን ምሳና ኣለኻ ኢየሱስ ቃልካ ዘይዕፀፍ ቃልካ ዘይልወጥ ንቃልካ እሙን ዝኾንካ ኢየሱስ ንቃልካ እሙን ዝኾንካ ኢየሱስ መሪፀካ ኣለኹ
ምርጫዬ ኢየሱስ ምርጫዬ ኢየሱስ ክብሬ ኢየሱስ ሰላሜ ኢየሱስ ሃሌሉያ ደኺመ ዘይትብለኒ ተሓሊለ ዘይትብለኒ ሰልችኒ ዘይትብለኒ እንደ ፀዋውኳ ትሰምዓኒ እስኻ ብዛዕባይ ዘይትደክም ዘይትዕልል እግዚአብሔር ሆይ እግዚአብሔር ሆይ ኣብ ፀፅባሕ ንበር ኢልካ ተንብረኒ ዘለኻ ብህይወት ክነብር ኢልካ ተንብረኒ ዘለኻ ንስኻ ኢኻ እሞ እግዚአብሔር ሆይ የመስግነካ ኣለሁ የክብረካ ኣለሁ ብዙሓት ክትስኡ ደልዮም ኣይተስኡን ኣነ ግን ኣተሲኻኒ ንዓና ግን ኣተሲኻና ህይወት ኣቀፂልካና ኢየሱስ ኣቤት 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 ክሓስቦ ከለኹ ይገርመኒ የድንቀንሎ ባባ የገርመንሎ ባባ እግዚአብሔር ምሳና እንተ ዘይከውን ነሩስ ይበል እስራኤል ኢሉ ጠላትና ተንስዮም ንስኻ ሚስጥሩ ንስኻ ምሳና ምህላኻ እሞ ምሳና ስለዘለካ እግዚአብሔር ወይ ነመስግነካ ኣለና ንባርኽካ ኣለና ምህላውካ እዩ ዘንብረና ዘሎ ኣባትነትካ እዩ ዘንብረና ዘሎ እሞ ክብሪ ንበካ ኣለና እግዚአብሔር ኦ ሃሌሉያ ሃሌሉያ ምህረትካ ኣባይ እንዳዓዘዘ ምህረትካ ኣባይ እንዳዋሕዘ ምህረትካ የቀጽለኒ ስለዘሎ የምብረኒ ስለዘሎ እግዚአብሔር የመስግነካ ኣለሁ ምህረትካ ባና ስለዝበዝሕ ነመስግነካ ኣለና እግዚአብሔር ሆይ ዘማርስ ከምዚ ኢሉ ዘሚሩ ምስተረድኡ ምስተተንከፈ ምህረት እግዚአብሔር ምስገረሞስ ከምዚ ኢሉ ሪእዎ ሲ በቃ ከምዚ ኢሉ ዘሚሩሉ አይደከምካን ገና አታ ምንባረይ ትደሊ አይደከምካን ገና ክትምረኒ አታ ምንባረይ ትደሊ እግዚአብሔር ምንባርኩም ይደልዩ እግዚአብሔር ምቁጣርኩም ይደልዩ እግዚአብሔር ምንባርኩም ይደልዩ እግዚአብሔር ምፍራይኩም ይደልዩ እግዚአብሔር ክባርኩም ይደልዩ ዋው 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 ከምዝናተይ ቀዳማይ ምሕረት ተገበረሉ ሰብ ከምዝናተይ ዕድገት ተገበረሉ ሰብ ከምዝናተይ ዘይግቦት ግቦት ተገይሩ ተዋሃቡ ዋው ዘገርመኒ እግዚአብሔር ወይ የመስግነካ ኣለሁ ሎሚ ንህዝብኻ ትብሎ ነገር ኣለካ እስኻ ቃል ኣለካ ሎሚ ዝኸውን ብቃልካ ጌርካ ተዛረቡ ብቃልካ ጌርካ ህነፀና ብቃልካ ጌርካ ኣልዕለና ብቃልካ ጌርካ አብርሃና ብቃልካ ጌርካ ለውጠና ኩሉ ከሐልፍ ቃልካ ይሐልፍ እዩ በቲ ዘይሐልፍ ስርሐና እግዚአብሔር ወይ አይንቶም እናራየ አዝናው እናሰርዕ ታሪክና ይለወጥ ሎሚ ነገራትና ይለወጥ እግዚአብሔር ወይ ነገርና ብቃልካ ይሰራ እግዚአብሔር ወይ ሰማይ ይሐልፍዩ ምድሩን ይሐልፍዩ ቃልካ ግን ይሐልፍኒ ሞ ተወኪለካ ነው እግዚአብሔር ወይ ተወኪለነው ቃልካ እግዚአብሔር ወይ ተደግፈነው ቃልካ እግዚአብሔር ወይ ታሚነነው ቃልካ እግዚአብሔር ወይ ቃልካ ይእመናለሁ እግዚአብሔር በቃልካ ተዛር ንባሪያኻ ተጠቀመሉ አሜን በባሪያኻ ተዛረብ ህዝብኻ ትብሎ ዘለኻ ደሎም ማዓልት ክትብሎ ተለኻ በዚህ ምክልካል ተዛረብ እግዚአብሔር አሜን ፍቃድ ካምበር ፍቃደይ ከይዛረብ ረድአን እግዚአብሔር ወይ ሐሳብ ካምበር ሐሳባይ ከይዛረብ ረድአን እግዚአብሔር ወይ መደብ ካምበር መደባይ ከይዛረብ ረድአን እግዚአብሔር ወይ ተባረክ ኢየሱስ
مستوعب كخلو أمرهم كفترلهم تبعكم تصحفه قال እግዚአብሔር مستوعب እግዚአብሔር ናይ ነፍስ ወከፍ ህዋቴ አእምሮ ይከፈት ንቃል ከአእምሮ ይከፈት ንቃል ከልቦ ይከፈት ንቃል ከሁሉ ነገሮም ይለቀቅ እግዚአብሔር ሆይ አቃል ከከይድህቡ ማንኛውም አይነት ፍላጻ ካብ ሰይጣን ዝውወድ ዘበለ ማይከም ዝብተን ይበተን ማይከም ዝብተን ይበተን እግዚአብሔር ማይከም ዝብተን ይበተን በኢየሱስ ስም ጸጥ ክብል አዘዝኩሎ ቃል ካጥራይ በኃይል ይገለጽ እግዚአብሔር በኢየሱስ ክርስቶስ ስም ስልጣንን አሜን ሃሌሉያ ኢየሱስ ጌታ አሜን እግዚአብሔር ይመስገን ማዓልቲ ናባኹም ክመጽእ ከለኹ ነዚ ህዝቢ ኻስ እንታይ ይክብሉ እንታይ ክዛረቡ እንታይ ክትብሉ ኢሎም እግዚአብሔር ክዛረብ ከለኹ ብዙ ተፈላለየ ነገር ኣብ ልበይ ዝሓልፍ መልእክቲ ነይሩ ግን ኣብ መወዳእታ ሰዓት ግን መወዳእታ ግን ኣብ ሓደ ነገር ወዲቃ ሓደ ነገር ካለ ዕርፍለይ ማለት እዩ እሱ ከዓ ሎሚ ናባኹም ሒዘ መጽእ ዘለኹ ቃልሲ بخور نجرسي زتخببنا سبعة بدمنا بتصبح مسكر دمنا استيت بناينا زتخببنا هنا دمنا تيز بلنا سبعتنا زخببنا سبعتنا زبل يومو إذا دمنا تخببنا رجالنا لومي نعو ندارعنا كميلنا نبتي كرسوس أبينا مغواي كم نخل بزق على حلفنا كريك نفتنا زيابير بزق على كزارة إبراهيم معرف عصر تغلته قطري هذا سجاب هم 4 زلوا كنا بوينا شعوب ومسألة ناي زيابير قال كنا كافلنا مالتي بشم يسوع كان ببالكمين من تزي نحنا دما بكندز زأكل دمنا مسكرن تخيلنا كلنا نقولو زخبدنا نتتبكنا حاجاتن نرحق بتاكرمينا تعنصلنا زلو مكدادنيها بتعدستي نوي نفتي حفرتون يقو سلت هبكرميو زلو حقوس إلو مسكال تعجسن عبيمان أملاك تقمتن جماري امنتنا دمدامي آن يسوس نتأمت منتي كي تدخمون نفساتكم كي هللا نتي كاب حتان أبرئسو كندزز أكل مصرار تتعجسة الزكو واو praise the Lord إذا قال كجمر كله انت يلي جمر زلو كجمر كله منتزي نحنا بكندز زأكل دمنان مسكرم تخبينا كلنا واو praise the Lord نحنا بزدنك مسكرم دمنان تايتبلنا سباتنا زتخببنا زخببنا ناي مسكر دمنا قالوا تخبينا لنا بعد زدنك ناي مسكر دمنا اسكي دمنا بنمسك ግን ተኸቢኩም አለሁም በሐደ ደመና ምስክር በዘለው ደመና ዝተከበኩም ይሁን በዚህ ምስክር ደመና ሞ ይብላል አስኤባቢሉ ግን መግባብና ጥራይ ዘይኮነ ዝነግረናለው ንሁሉ ዝከብደናን ነትጠብቀናን ኃጢአት ነርሕካ ይልሉ እጂ በደመና ተኸቢና ኮለና ከይን ጎይ ንቅድም ከይንብን ከይን ዝርጋህ ናብቲ ጸዋዕና ቢልና كاين خيج هذا زغوتت ነገር ግን አለ ይለናል هذا ታይዘበት زغوتت ለቀደም ከይን በት زغوتና ነገር አለ ጎታት ነገር አለ ማለት ነው
እቺ ነዚህ ታይበሉ አረና ነርሕቅ መጀመሪያ ደረጃ ክርሕቅ ዘለወሎ ማለት እዩ ነዚህ ታይለ ዝጎተና ዝጠብቀና እንታይ ንበል ነርሕቅ ምክንያቱም ዝጎትት እንተሎ ከምት ደልዮ ኮይንካ አይትጎይን ኢኻ ከምት ነፃ ኮይንካ ጉያኻ አይትገብርን ኢኻ እቺ ክትጎይ ዕንቅፋት ዝኾነካ ነገር ንጉያኻ ዕንቅፋት ዝኾነ ነገር እንታይ ይብላሎ ክእለይ ክእላሎ ይዝብተሎ ንጉያ ከምት ዝለይ ኢፌክቲቭ ኮይና ከይንጎይ ውፅኢት ዘለዎ ጉያ ከይንጎይ ዝገብረና ዝጠብቅ አሎ ዝጎትት ካል ዝከብድ ካል ክልተ ተፈላለዩ ነገር ዝጠብቅ አሎ ዝከብድ ካል ዝጠብቅ ማለት ዝጠብቅ ዝጎትት ዝከብድ ማለት ዝጻዓር ማለት ሕጂ በበይኑ እንታይ ይዘሉ ግን ቅድመ ዝምዝራቡ ሓደ ነገር እዩ ምእንቲ ዝሕና በከንድ ዝኣክል ደመና ምስክር ተኸቢና እንታይ እዮም እዞም ምስክራት ከዮምና ዘለውን ዓና እዞም ደመናታት እንታይ እዮም እዞም ደመናታት እንታይ እዮም ሎማዓተን ጀምሮ ትምህርቲ ዝመስል ማለት እዩ ተኸቢናሉ ደሎ ደመና እንታይ እዩ እዞም ደመናታት ቅድም ክንፈልጦም ክንቀላለና ማለት እዩ ተኸቢናሎም ዘለና ደመናስ እንታይ ተኸቢናሎም ዘለና ምስክርሲ እንታይ እዩ እቲ ሓሳቡ ምእንትዚ ኢሉ ስለዝጅምር እቲ ሓሳቡ ካብ ቅድም ዝበለ ምዕራፍ ስዒቡ ዝመፀ እዩ ካብቲ ቅድሚኡ ዘሎ ምዕራፍ ተከቲሉ ዝመፀ ሓሳብ እዩ ማለት እዩ ምእንትዚ እንዲሉ ሓደ ተጀመረ ሓሳብ ኣሎ ዘይተወደአ ቅድም ተነገረሉ ኣሎ ነቲ ተነገር በዚ ምክንያት ወይ ምእንትዚ ምዝ ቅድሚ ሕጂ ዝሰማዕ ሞዝ ተባሃል ነገር ምእንትዚ ኢሉ ጀሚሩ ማለት እዩ ኦኬ ምእንትዚ ብሎ ናብ ምዕራፍ 11 ዘሎ ሓሳብ እዩ ዝገልጽ ዘሎ ማለት እዩ ናይ ምዕራፍ 11 ሓሳብ ሒዝዎ መፅኢሎ ማለት እዩ ምዕራፍ 11 ካ አውኻ ዝተመስከረሎም በእምነት ዝተመስከረሎም እንታይ አለው አቦታት አለው ማለት እዩ በእምነቶም እንታይ ዝበሉ ዝተመስከረሎም አቦታት ዋው ንምስክር ኮይኖም ዝቀረቡ ዝተነገረሎም ብዛዕባ ንበይና ተዛሪና ክንውድኦ ተባሂሉ ዝተነገረሎም አበይቲ ምስክር አለው ናይ እምነት ምስክር ጅጋር ዝሆኑ ናይ እምነት ምስክር አለው ማለት እዩ እዞም ምስክራት ንዓይና አኹሎሚ አብነታዊ እዮም ማለት እዩ ንዓይና አኻትኩም አብነታዊ እዮም ማለት እዩ ዝሓለፍዎ ጎዳና አለው ዝመጽዎ ጎዳና አለው ክመጽዎ አለው ዝኸፈልዎ ዋጋ አለው ትምቢሎም ዘይኮነስ አቢ ንእግዚአብሔር ዘስመርዎ በእምነቶም ኣብ መጽሐፍ ከይተረፈ ዝተጻሓፉ አቢ ግደ ዘለዎም ሰባት እዮም ማለት እዩ ኦኬ ሓደ ካብኣቶም ሎምን ንርኢዮ ሓደ ካብኣቶም ክርኢና ማለት እዩ ምዕራፍ 6 ዘፍጥረት ክንከይድ ኮለና ምዕራፍ 6 ዘፍጥረት ክንከይድ ኮለና እንታይ ዝብል በቲ ምድሪ ዝረከሰትሉ እዋን በቲ ምድሪ ዝተበላሸትሉ እዋን ጽቡቕ ሰብ ኣብ ተሰኣነሉ እዋን ምድሪ ኣብ ዝረከሰትሉ እዋን እግዚአብሔር በቲ ዝፈጠሮ ሰብ ኣብ ዝተዓሰሉ እዋን እንታይ ብለኩም ኣለሁ እግዚአብሔር ከይተረፈ በቲ ዝፈጠሮ ሰብ ኣብ ተዓሰሉ እዋን ልብ ሰብ ኣብ ዝኸፍኣሉ እዋን ጽቡቕ ዝዛረብ ኣብ ዝጠፍኣሉ እዋን ምድሪ ብርክሰት ኣብ ተማልኣትሉ እዋን ምድሪ ጸልማት ኣብ ተከደነትሉ እዋን እግዚአብሔር ሓደ ሰብ ረኺቡ እግዚአብሔር እንታይ ረኺቡ ሓደ ሰብ ረኺቡ ኣብ ቅድሚ እግዚአብሔር ሓደ ሰብ ሞገስ ረኺቡ መን ኖህ እዚ ሁሉ ተራዩ እግዚአብሔር ካብ ሰማይ ክርኢ ኮነሲ እንተቀመጠሲ ንልብ እግዚአብሔር ዝሰብርበት ንልብ እግዚአብሔር ዘውሂበት ጡይ ኣብ ተሳለሉ እዋን እግዚአብሔር ንምድሪ ከጥፋ ኣብ ዝወሰነ እዋን እግዚአብሔር ክርኢ ኮሎ ሓደ ሰብ ረኺቡ ኖህ ረኺቡ ኖህ ኣብ ቅድሚ እግዚአብሔር ሞገስ ረከበለና ኖህ ኣብ ቅድሚ እግዚአብሔር እንታይ ረከበ ሞገስ ረከበ ሎሚ ንስኻ ኣብ ቅድሚ እግዚአብሔር ሞገስ ትረክበሉ መዓልቲ እዩ ሎሚ ንስኻ ኣብ ቅድሚ እግዚአብሔር ሞገስ ትረክበሉ እዋን እዩ ምድሪ ኣብ ተበላሸትሉ እዋን እግዚአብሔር ክርኢ ኮሎ ሓደ ሰብ ጥራይ እዩ ንበል ንኖህ ዋው ፕሬዝ ዘ ሎርድ ጸልሚሱሎ ምድሪ ሰብ ገገዛ መገዲ ዝኸይድ ዘሎ ኣብ ምድሪ ሰናይ ዝበሃል ጠፊኡሎ ኣብ ምድሪ ጽቡቕ ዝበሃል ጠፊኡሎ ምንም ነገር ንእግዚአብሔር ዘርዮ ነገር አይተረክብን
ህዝብ ከደይማቸው لعل شموت بين كابزو هولو سي كابزو هولو حزبي كاب عالم حزب مولو بلو هذا نتني كرايا يقليو እንኳን ካብ ዓለም ሙሉ ካብ ማኸና ኩሓደ ጻድቅ ዝለሊ ካብ እግዚአብሔር ግን አይቱይረ አይቱ እግዚአብሔር ካብ እግዚአብሔር ዝኽወር ነገር የለም ናትካ ነገር ካብ እግዚአብሔር አይና አይስወርኒ ናትካ ነገር ካብ እግዚአብሔር አይና አይስወርኒ እግዚአብሔር ይሪዩ እግዚአብሔር ይሪዩ እግዚአብሔር ይጥምትዩ እግዚአብሔር ይሪዩ እግዚአብሔር ክሪ ኮሎስ ንኖህ ሪዩ ሪን ተበለስ ሞገስ ዝረኸበ ሰተራ ዋ ኖህ በዓል ሞገስ ኮይን ተረኸበ ኣብ ቅድሚ እግዚአብሔር ቫልዩ ዘለዎ ኣብ ቅድሚ እግዚአብሔር ክቡር ኮይን ተረኸበ ማለት ስማዕ በልዎ ተካን ዘሎ ኣብ ቅድሚ እግዚአብሔር ሞገስ አለካ በልዎ ኣብ ቅድሚ እግዚአብሔር ሞገስ አለካ በልዎ ኣብ ቅድሚ እግዚአብሔር ሞገስ አለኪ እግዚአብሔር ሃሪኪ በልዎ እግዚአብሔር ጸውዒኪ በልዎ መጽሐፍ ትዛረብ ኮሎ ከምቲ ይዝብል ነቶም እግዚአብሔር ዝመረጦም ሲል ማን ይኩንኖም ይዝብል እግዚአብሔር መርጥካዩ ሰማይ ኩንነካዩ ሰማይ ኩንነክዩ እግዚአብሔር ተመርጥኪ በሰማይ ተመረጥክን በላ አሜን ይኖ እግዚአብሔር ስለዚህ መረጾ ኮናን ይብሉ ማንንም ኩንኖ አይከድኒ እግዚአብሔር እንድህር መርጥካ ማንም ሰው አይኩንነካን ከባቢካ ትዛረብ ኸዩ ከባቢካ ትሌቱ ከዕልን ይኸሉ እግዚአብሔር ግን ስለካ ዝብሎ ታይሎኒ ሞገስ ረኺብካ ኣለኻ ቅድመይ ሞገስ ረኺብካ ቅድመይ እሱ ክብርቲ እሱ ቅድስ እሱ ባይ ተፈተው እሱ ባይ ተመረጥኪ መሪዘኪ ዝብሎ መሪዘኪ ዝብሎ እግዚአብሔር ዋው انت زخوننك ماني إلو انت زخوننك ماني يراتك متسا كريستوس يسوع يكوننو سيدي كريستوس صادق عندي هيك ما يخوننك اسك نغربي nobody من نفسه كنا كايكني ስለዚህ ስጋ ካብ ኩነኔ ወጣ ሐሰብካ ኖ እግዚአብሔር ከመርጦ ሆነኮ እቡ ከባቢው ሁሉ ጽቡ بزعبا نه صبو زعلن كيመስለኩም بزعبا نه ዕላሎም ኩሉ ዝተበላሹ ዕላን ነይሩ ንኣብነህ ዝነበሩ ማጣምታ ጽሉል ጊዜ እንታይ ጥዑድዩ ተዓይነሰብዩ በዚ ፀሐይ ሲ ከመይልዩ ዝናብ ክዘንብ ዝብለና እዚ ህሙም ኮናሎ ጥሩብ ዝተሓተ ኮናሎ እምበሪ ፀሐይ እንዳራና ቀትር ሆሎ ከመይዩ በሓጋይ መዓልትሲ ዝናብ ክዘንብ ዝብለና ዘሎ እዚ ደመና የለን ዝራይ ኮ የለን ዝቅመት ነገር የለን እዚ ሰጥ ጽሉ ኮናሎ ግን ሓደ ነገር ክነግረኩም አነ ዝገርመን ሁሉ ተበላሽት ቁዋሲ ሁሉ አብተ ጠየቀቋን ሰቋ ተማክሮ ሰምኮ ቢሎ ጥይት ሁሉ ሰምኮ ቢሎ አብተ ቁዋሲ እግዚአብሔር ግን ዘማክሮ ሰብረኺ ናይ ልቡዝ ነግሮ ለማ አትስራ ካና ልቡዝ ነገር ካዛቢያ ለማ አትስራ ናይ ልቡዝ ነገርኪ ናይ ልቡ ከምልባይ ዝብሎ ወድ ሰይረኸኩ ወይሎ በቃ ከምልባይ ዝብለካ ከምልቡ ትሆነሉ እግዚአብሔር ንስኻይካ ንስኺኺ እግዚአብሔር ዋው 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 ራማ ሳካባ ሻራባዛ ከምልቡ ይህስል እግዚአብሔር ከምልቡ ይሃል እግዚአብሔር እግዚአብሔር ዘማክሮ ሰብሲ ረኺቡ ብዛዕባ መጻይ ዝነግሮ ሰብሲ ረኺቡ ብዛዕባ ቀጻሊ ዝነግሮ ረኺቡ ሰብ ዘይፈለጦ ዘፍልጦ ሲረኺቡ ሰብ ዘይርዶ ነገር ዝርዳሉ ረኺቡ እግዚአብሔር አሜን ሃሌሉያ ዘማክሮ ነው ስማዒሉ ኣብዚ ቀጻሊ ዓመታት ምድሪ ክጠፊ አይሉ ኣብዙሪዩ ዘሎ ሰብ አይፈልጥ እንታይ ከውን ከም ዘሎ ነው ግን ይፈልጥ አሜን ሃሌሉያ ከመጽ ዝበለ አቀድምካ ናይ ምርአይ ተህሎ ይወሃበካ አሜን ተራታ ከመጽ ዝበለ ክትሪየሉ ክትርዳሉ ትኸጸጋ ይልቀቀልካ ከመጽ ዝበለ መጻይ ነገርካ ክትርዳሉ ትኸና እግዚአብሔር ጸጋ ነባኻ ይልቀቅ ለምንታይ ኣብ ቀድም እግዚአብሔር ሞገስ ረኺብካ ኣብ ቀድም እግዚአብሔር እሙን ኮይንካ ተረኺብካ ኖ ይሉ ኣብ ቅድሜ ሞገስ ረኺብካ እሙ በቃ እጂ መቀጻል ዘሎ ዝገብሮ ነገር ከነግረካ ከከውን ዘሎ ነገር ከነግረካ ይሉ ንኖህ ከማክሮ ሁሉ ነሪ እግዚአብሔር ብዙ ጊዜ በባህሪው ከምልቡ ሰብ ከነክ ኮሎ
የማክሮም መጻይ ነገሩ ይነግረው መጻይ ነገር ይነግረው ከበግሮት መጻይ ዝሆን ነገር ይፍልጦ አሜን እግዚአብሔር እኮ በቃ ከምልቡ እንደርበን ካሉ ንጽባህ ዝሆን ነገር ከተፈ ይዕለካ አሜን አይንዕካሊ دخول ينعقني سلفي لي نعقني سبي برزنعك እግዚአብሔር አይነቅም መጽሐፍ ዛር እኮ እግዚአብሔር አብይ ምንም ግን አይነቅም ዋው ሰብ ዘይን እግዚአብሔር ዘይን አቆ ሰብን ንዕቆ አደረኩ እግዚአብሔር ንዓፍ ንخلص ገለ ሰባት ግን ብናቶም መመዘኒ ከንዕቆ ይፈልዩ እግዚአብሔር አክሊል ንخلص ብናቶም መመዘኒ መመዘኒ ካ በዜሮ ተራበይ ኳሊፊኬሽን ዝኾነ መመዘኒ ይብሉን ስጋዊ መመዘኒ ብቃት ዘለዎ መመዘኒ ይኮን ሚዛኑ አምባላንስ ዝኾነ ሚዛኑ ብናቱ መመዘኒ ምናልባት ካብ ሰይጣን ተለቅዕወት መጽ መመዘኒ ይኸው ካብቲ ጨካን ሰናይና ዘይደሊ ሰላምና ዘይደሊ ተለቅዕወት መጽ መመዘኒ ይኸው ነው በመዛን ንሕና ክንወድቅነ በዓይን እግዚአብሔር ግን ንስኻ እንታይ ኢኻ ክቡር ኢኻ በዓይን እግዚአብሔር ግን ንስኻ ሞገስ ዝረኸብካ ሰብ ኢኻ በዓይን እግዚአብሔር ግን ዝተመረጽካ ኢኻ እግዚአብሔር ክመርጸካ ኮሎ ነገር ካሪ ኮሎ ፈቲካ ይመርጽካ እግዚአብሔር ክመርጸካ ኮሎ ነገር ክሪይቶ ስለሃከሪ ፈቲ ይመርጽክ ካሊ መመዘን የርና እግዚአብሔር ክመርጸና ኮሎ ዋላ ሓደ ንምርጫም ንበቃ ሰባት አይኮና ግን መሪጽና እግዚአብሔር በምርጩ አይጋገኝ ኦኬ ስለዚህ እግዚአብሔር አብዝቶ ዘመናት ሰብክረክ ኮሎ የማክሮ መጻይ ነገር ናአብርሃም ታይሉ አነ በሐቅሎ ከአብርሃም ዘሃቦ ዝኽውሎ ነገር አሎ ዲካባካ ከገብሮ ዝበልኩ ነገር አቀድም ነገር ካቺ ንሳዶም ከጥፍ ኮሎ ነብርሃም ታይሉ ወጥሰር አማሂሩ ወይ ንሳዶም ከጥፋይ ሁሉ ነገር ከጥፋይ ኮሎ ለማን ማሂሩ ወቅድም አብርሃም ከታይ ተማግቶ አው 50 ጻድቅ ተተረከበ አው ተተረከበ ያምዝ እግዚአብሔር ከም አርኩ ይዕልሎ ከም ጻይ ይዕልሎ አላላላታ ምስ እግዚአብሔር እሱ ምስዓታ ቀረባ ካይ ሩህ ካይ ኮነ ከተማክሮ ከዛር በቃ እስካው ልብ ሆነሉ እሱ ከዛር በቃ እስካ በመገዱ ተመላለስ እሱካ እንታከም ለካይ አይነ አካል ሀፍታማይ ብንት ካይብ ንዘኽበርዎ ዘኽብር respect ዝገብሮ respect ዝገብር ማለት ነው ስለዚህ እግዚአብሔር ንዝእመን ወዘበለንታይ የማከር ዘማከር አምላክ አለና አከርመኩም ነመክር ኮን በቃ አይኮና ነመክር ተበቁ ዲሁ እንጋለገና እንኳን ነመክር ንዓከነትን በቃ አይኮና ግን እግዚአብሔር ነማኻሪ ጸውይና ሐሳቡ ገጸና ጸውይና እግዚአብሔር ሚስጥሩ ያባልኩኝ ሚስጥሩ ነገርኩ አሜን ዶ ስለዚህ ኖህ ቀጻለ ግበር ዘበለ እግዚአብሔር ከነግሮ ሁሉ አይተወላ ወለና በእግዚአብሔር ወለውል ዘበለ ከልተን ዝልቡ ኮይኑን እግዚአብሔር አይቀርብ በሙሉ ልቡ እግዚአብሔር ተዛሪሞ ይኸውን ይሉ አሚኑ ቀጻል ነገሩ ከሰራ ሁሉና እንሪየው ማለት ታገሩ ነታመርከብ ከሰርሐ ጀምሩ መምለቀት ሆነ መርከብ ከሰርሐ እግዚአብሔር ተዛሪሙ ከኸውን ይው ስለዚህ አለ ዘዋጣኒ ወገን እግዚአብሔር እንኳን በር ወገን ሐፋሽ መሆን አይኮነን ኪፈዞ አይደለኒ አና እግዚአብሔር ወገኔ ሪዋሎ ምድሪ ጡይ ነገር ተምዘይ መርከብ ሰርሕ ነታ መርከብ ሰርሕዋ ደጋምሽ ታንካ በምታይ ለቅልዋ በቀጥራን ጌሩ ጾት ጌሩ ለቅልቅዋ ተሰሪያ መርከቡ ሰሪሑ ከሰርሕ ሆኖ ግን زحانفن مجدتات قللتي مجدتات يقولها مركب سرح كله زحانفن مجدتات قلل منجد يحلفن كم قربا زبد جميلكا سغاتو دوق زلو انا شميو اقاللمو بزح طرفن بزح مكران حليفي ነው ኢማጂን ገበሩ ደቀካደ ከመርዓው ኮሎ ደቀኖ ግን ነዚህ ዕድል አይገጠመውም ምክንያቱም እሱ መገደ አምላክ ስዕል ስለዘሎ እቲ ህዝብ ንዑንታ ጌር ወይ ኢግኖር ጌር ወይ ደቁ ኣብ ማቴዎስ 14 ጌር ከተሙ ኮሎ ኩላ ከተመርዓው ኩላ ናድነናታ መገደት ኮይከላ እሱ ግን መርከብ ሰርሕ ነይሩ ደቁን ይቀበልዎ ነይሩ በዝኾነ መንገድ እሱ አቤተ ጠምዲ ነይሩ አብትና እግዚአብሔር እዩ
عبت زمتنا إخوان تزاربو صباح خويلو تصبيو تقول نجار عب حساب إخوان تتأميدي يركب نيرو نعوم الشنتي نمن نتوم عكبابي زريو الشنتي السوم بيزنسهم يقبرو السوم بيزنس يقبر ناتو بيزنس نتزمت نتبايو ناتو بيزنس كن زحلف نجاريو ناتو بيزنس اتخذيابيات زبالة مقباريو ناتو بيزنس كن حلاف نجار تتقف نجار مش ماتش بيزنس كالو من تايناتك بيزنس ناتك على حلاف نجار دي كويس أرتي زلال ما ينجار مسحف الزارب كله كم زين على من فتوتان كحلفيو تفكار إخوان تقبر كن نزل عالم كنا بري فكار إخوان تقبر ما تبري نزل عالم أزي ناي سامعك على يكونن ناي تو ناي تي سامعين مدرس فتار إخوان كاريو عالم فتوتان كحلفيو تنا إخوان حساب تقبر كن نزل عالم تكبري كنا بري praise the Lord سلازي نو كاتكيتو نتعملكم كسرها جميل هجي كسرح كلا قليل واقع ترفي الوجه زرحة زلو مركب ترى مركب يقولتن نمدحانو بتكون مركب يسرع زلو مملوكيو بتكون مركب يسرع لا ترتي ولو لو هذا نجاب ترتي ولو هذا نجاب مزيابل تسمع بيلو اوكي يسعقوه يلا تصلوا يشكعلوا النيرو እግዚአብሔር ከይሱ ሰማይ ኮነን ይዝብል ሐቂና እግዚአብሔር ከይሱ ታይሆነ ከይጣስ ድማ ወድ ሰማይ ኮነን እግዚአብሔር ተዛረቦ ተረባ ጊዜ ሐልዩ ሰዓት ሐልዩ ክፍጸም እግዚአብሔር ተዛረቦ ተረባ ጊዜ ሐልዩ ሰዓት ሐልዩ ክፍጸም እግዚአብሔር አይጅንጉኒ አይቅልጥፍኒ እግዚአብሔር በሰዓቱ ነገር ሁሉ ሰናይ ይገብሮ እግዚአብሔር ነገር ሁሉ በጊዜው ጸብቆ ገብሮ ጊዜው በሰዓት አለ መሳቁ ሰማይ ተከፈተልና ጊዜው በሰዓት አለ እንታይ ተከፈተ مساق السماء تكفته واو مساق السماء مستكفته مركب تسريحة تودي الله لأنه እግዚአብሔር نام مركباتيو نو مساعته نام مركب بدهريت معاتو عاتيو ወይ እግዚአብሔር بعلو عاتيو ወይ ተመልሶ ከይወጽት عاتيو أم مركب عاتي مساق السماء مستكفته ዝናብ ክዘንብ كله سب كله بوهج كتلك كله ناينوه مركب قبل الكتول كله ناينوه مركب قبل الكتول كله نلع على حاف كتب كله كحيز هو تفتر متحازي بالله مغنياتو زريعه كله بمنتايو بكارتاميت بلميت كنت حاز زي كل ነገር مالتيو كنت حاز زي كل كحيز هو تبلون تتحاز ነገር ስለዚህ ብሉ መሐዚ ብለው ለማችሁ ስለዚህ ናይነው መርከብ አይኖ ምን ዳራይ ስሙ አይኖ ምን ዳራይ ጸብለል ለዓሊ ጸብለል ተላዓለት በቃ ጸላታ እንዳራይ ተሳን ለዓሊ ክትላዓል ኮላ እሶም ካለ ታሕቲ تمان تزعقون تحت قرقولو تمان تتعالوا عن العالي يتجيب حتى لما معلتي مركب كان العالي تنصافل له معلتي لما معلتي مركب كان العالي تقبلت تقول له معلتي ما تحاق تزارب كله بتي زفقرنا بيسوس كريستوس عطبقنا كاب ساعتي نبان لتينا بتي زفقرنا بيسوس كريستوس كاب ساعتي عطبقنا نبلصينا كاب كريستوس فقري زفوننا ماريو مكرا ችግር ስደት ለዕትበለ ተዕትበለ ሕማም ገረበለ ከፈለና ይከልዩ በትዝፈቶና በኢየሱስ ክርስቶስ ካብ ሰዓቲ አጸቢቅና ንበልጽና አታ ትበልጽካ ትብለካ ዘለሁ በክርስቶስ ኢየሱስ ብሉጽካ በክርስቶስ ኢየሱስ ንስከ በልጽኪ በክርስቶስ ኢየሱስ ንስከ ቀዳማይካ በክርስቶስ ኢየሱስ ንስከ ቀዳማይኪ እንስከ ካብ ሰዓቲ ትበልጽኪ ንስከ ካብ ሰዓቲ ትበልጽካ ساعات كوي لو لا يكون زبلنا زلو زكام يلو لا يكون زبا ساعات لو ግን ካብቶም ሰዓት ንስኻ ትበልጽ ካብቶም ሰዓት ንስኻ ትበልጽ ምክንያቱም በመን በክርስቶስ ኢየሱስ በኢየሱስ ንስኻ ካብ ሰዓት ሁሉ ትበልጽ አሜን ጆ አንተ ሰዓት ለውኮ ኮፍ ዘብልካ ሰዓት ትቆሎ ግን ነው ተሰሩ በመን በክርስቶስ ንስኻ ዘሎ ካብታ ዓለም ዘሎ ይበልጽ إسكاي زلخا منم كسعو زيكل نقول له زسعي
ስለዚህ በውስጧ እንዳስዓርካት ከይድንበር እንዳወነንካት ከይድንበር እንዳትወነንካት ከይዳ ይኮንካል ንስኻ በክርስቶስ ኢየሱስ ከብሰዓሪ ትበልጥ ኢኻ ስለዚህ ኖህ ናይ ኖህ መርከብሲ ማይ ብዝመፀ ቁጥሪ ዝናብ ብዝነብ ቁጥሪ እንታይ ትገብር ኣብ ልዕሊ ከስጠማ ዘይኮነስ ፀብለል ትብል ከዛ ይከልዩ مركبكم سي تسطم مركب አይኮነት ንገሩ መርከበይ ተሰጠም አይኮነትም በሎ መርከበይ ነገራት አይስተማሉ ኮነታት አይስተማሉ ወራ አይስተማሉ ሀገት አይስተማሉ ችግር አይስተማሉ ወራ አይስተማሉ ጸብለል ትብል ለሁሉ ትገጽ አኩል ለሁሉ ስልጣን ዘለዋ መርከብ ያዘላትኒ እሱሃ ኢየሱስ መርከብናት ኢየሱስ መርከብናት ከኢየሱስ ነገራት ዘይዝዎ ለእለ ሁሉ ጸብለል ዝብል ለእለ ሁሉ ዝገዝ አብለ ሁሉ ምርክነት ዘለዎ መርከበይ ናይ እምነት መርከበይ ኢየሱስ ናይ እምነት መርከብካ ኢየሱስ ነገራት ከይዙ ካይሁን ንዑ ሞት አይሃዞን ሞት አይሃዞን ብለካለሁ ሞት አይሃዞን ንሁሉ ዘፍርሆ ሞት ኢየሱስ ግን አብለ ሞት ስልጣን አለው ስለዚህ እሱ ናይ ትንሣኤ ንጉስ ናይ ትንሣኤ ንጉስ ነገር ካንተ ሞተ እንደገና ከተንስዝህን ነገር ካንተ ሞተ እንደገና ህይወት ከዘራሉ ዝህን መርከብ ይዘለካ ስለዚህ ኖህ አይተወላወል መርከቡ ሰጥ ይዘሩ ነህደ ማዓልቲ ነኽልተ ለሰለስተ ይሄና ኮክልተ ማዓልቲ ኮን ዘድክ መና ዘላቱ ብሩኻት ንዕባኑ ሰቅ 150 معات يسرعوكو 150 معات تشكعلو 150 معات سمع دوستا تا نيو لايف تملك 10 ساعات ملالس انت تندي ما سبكو يدن كو هيجي سبب زي تتكبر على خبرك سبع يكون مجمله زي بسنا هلونا እግዚአብሔር አለው ዲሉ እንጂ ስና ይሁን ሎሚ ሰብ ዝናፍ ቆንታ ይመስልኩም ካፍቷና ስትሞክሽሽ ዝናፈ ካፍቷና ነትሞክሽሽ ናፍቁ ካፍቷና ንምታይ ነትሞክሽሽ ሞክሽሽ እንዲያር ሞክሽሽ እንደቆይኑ ከሲርካኻ ዋና እንተ ቆይኑ ትሞክሽሽ ካፍቷና ይዘሉ ነትዋና እንዳይስካሲ ትሞክሽሽ መስኡሉ ስለዚህ አነ ድዋት የከበረታታኩም ዘለ ሓደ ነገር ፍለጡ ብስነይ ክልተ ሰለስተ አጣጣቆምኩም አነ ኢየሱስ ምሳሁ አማኸርኩም ምሳሁ ማለት ስለዚህ ህላውነት እግዚአብሔር ዘገድሰካ ወይስ ሞክሽሽ ዘገድሰካ ይዘሉኝ ህላውነት እግዚአብሔር ዘገድሶ ሐሚትን 50 አይደክም ረመረመረ ምርሹስ ጉዩስ መልገብር መኻዱስ መልገብር አነ ተነግረኩም አብቲዝ በዓሉሲ أبشر بعبس قدم 10 عامات قدم 25 عامات بعد الدراسة الشركة سبزيبلو منبر تري سبزيبلو منبر تري سرفه منبر سبزيبلو بمنة داراه هذا هو عن قد منبر كله مريم سب يعلو زغنا سبزت أول مريم بفاتح عند الدين كله خبز اللوى يوصل كله خبز اللوى دعوة يمتصر أبصر توكل الكون يبرك عنه خطأ أبصر المجر الكون يسوع أب እግዚአብሔር ዙከሪው ሰዓራይ أب እግዚአብሔር ዝገፊው እውት ዝኸውን ታኪካኮ እግዚአብሔር ዘይብላ አኼባ እንደቆዩ ዋፊ ማለት ነው ከዋፊው ጻቆም እግዚአብሔር ከዘይብላ አኼባት ይውጣ ደቅስ ላይ ካጉጽ ቆንጾሎሲ ማዓት ጓይዳ ገይሮ አቡ ግን ምን አይነበረ ነብን እግዚአብሔር ሰው ናይሎ ደቃ ቤተክርስቲያን ካንታ ኔራ ኢየሱስ አብደገ ይዘለው ቋቋይብን አብዝኻ ዳንኬራ እንደገበረ ይሰማኛል ናይሎም ዘመን ቤተክርስቲያን ዳንኬራ ተመረጽ ቤተክርስቲያን እንበሪ ህልውና እግዚአብሔር አይኮነት ምዘላ አነ ከነግረኩም በዳንኬራ አይኮነት እግዚአብሔር ዝግለጽ በህይወት ይዝግለጽ እግዚአብሔር በዳንኬራ እንገልጾይና ኢየሱስ በህልውና ወገን ገልጾ በህይወትና ግን ገልጾ በብራና ገልጾ መልኩሯን መልከና ከነበርኩሎ ሽሪው መንባር ማለት ክርስትና ማለት كل زمرنا خلينا كنا ملخنا خلينا كل بوتنشال لنا قد نقدم وقد هلونو زي كل زبله كله كم وحافيو سلسي أبهلونو كنا تقرأ لنا أبهلونو نو تقرأتو حبرتو مسمى نيرو 250 عامات أنت معتي
ሰባት እንታይ ብሎ ያገደሱን እግዚአብሔር እንታይ ተዛሪ ብሎ አይቀድስካ እግዚአብሔር ስለካ እንታይ ብሎ ብረክቲ እግዚአብሔር ስላኺ እንታይ ብሎ ተሐስበለኪ ሰባት እንታይ ብሎ ዘይኮነስ እግዚአብሔር ስለይ እንታይ ብሎ ሓወይ ስለ ሰባይ ኮነ ዘገድስካ እግዚአብሔር ስለካ እንታይ ብሎ እግዚአብሔር ተዛረዋ አባኻ ክውን ክኸውን እግዚአብሔር ስለክ ዝበሎ ያው ክኸውን እግዚአብሔር ስለካ ትበሎ ያው ክኸውን ሰባት ተዛረዋ ወላ ሀደ ክውን ሃሌሉያ ደጋም ምትጋሙ ከደገም ኸዩ ደጋም ሰራው ግናባኻ ኃይል ይብሉ ምክንያቱ እግዚአብሔር በሳኻ ሁሉስ ማኒ ዝቃወምካ ስለዚህ ነው ዝቃወሙ ከቃወሙ ኮለም ዝልፍልፉ ኮለም ዝዛረቡ ከዛረቡ ኮለም እሱ ግን መንካም መስራ አዲ አይዋለ እግዚአብሔር ተዛሪ ቢሞ ከኸውን ይው በቃ አና ሐሳብ እግዚአብሔር ከተርጉም የብዝምድር አብቲው ዘላን ነጭ ሐሳብ ሐሳብ እግዚአብሔር ከተርጉም ይካ አበርን እግዚአብሔር ኮፋቢል ካዘሎ ፍቃድ እግዚአብሔር ካንታዩ ነዓለም በክርስቶስ ኢየሱስ መጥቅላል ነዓለም በኢየሱስ ክርስቶስ ከተላኸሎ ነዓኻ ሰራሕተኛ ገይሩ ኮፋቢል ካለ ነዓኺ ሰራሕተኛ ገይሩ ከሚጠከሎ ስለዚህ ሰራሕተኛ እንትወንኪ ተብልከ መርከብ ክስሪ በቃ ዝተዓለል ተዓላፍቲ ዝተባሃለ ባህላፍቲ እሱ ግን ህብረት ክምስመን ምስ ኢየሱስ ريحو هبرت مس يسوس هي هبرت مس املاس لزغبرنو ودعتو تايم صبيو نعود راي زي كونسي نعود نبيتو مدحان كوي نمن نعود نبيتو نقالوني نمن نعود نبيتو امن السخان بيت كان كتهنيها واو برايز ذا لورد امن السخان بيت كان تاكلها كتهنيها نو አይገደሰው ሐቦታቱ ታይሉ ይገደሰው ዘገደሰሱ ታመልከ መስራዩ ዘገደሰሱ እግዚአብሔር ተዛረው ከም ካለ ኮ ቢዝነስ ገብር ኸሊ ከም ካለ ኮ ድሌቱ ገብር ግን ትኩረቱ አበይ አታመልከ አንድ ነገር ከነረኩ ነው እንዳሰራ ሆሎ ድንግጁ ሰማይ ተከፍቶ ይሆን ከማን ዝናብ ከምዘንብ መንበር ዝፈለጠ ማዓስ ማዓት ከምዘንብ አይፈለጠልሽ ፈሊጥ ለማዓት ማዓት ከምዘንብ ንሕናውን ዝናብ ከምዘንብ ተነግረና ነበር ማዓስ ማዓት ከምዘንብ አይተነገረና ታይ ማለት ይባል ሚስጥር ኢየሱስ ከምዝመጽምር ተነግረና ዘሎ ማዓስ ከምዝመጽ አይበለና ስለዚህ ሐወይ ንቃ ኢየሱስ ከመለሲው ኢየሱስ ከመለሲው ድንገት ከመለሲው ከመለስ ኮሎ አቦታና አመርከብካ እንደጤና ሐሳብ እግዚአብሔር ለጤና አላ ስለዚህ ኢየሱስ ታይቀበል ስለዚህ ኖህ ዕብራውያን ምዕራፍ 11 ኸይና ኸነን ቆልና ኖህ ነዓለም በእምነት እንታይ በላ ኮንና በእምነት ኮንና በእምነቱ ይኮንንዋ ወላ አድርጎ በእምነቱ ግን ኮንንዋ እቺ ሀደ ከቢብና ካብዘሎ ደመና ናይ ምን ደመና ማለት ናይ ኖህ ምስክር ደመና ከቢብናለው እቺ ከዛራ ወደል ይዘለሁ ናይ ኖህ ደመና ከቢብናለው ነው ብዙ ምስክርነት በዛዕባ ነው ሰሚዕና ይናገር ነው ተመስኪኑ ዘሐደ ደመና ተበይም ተነገርና ሁሉ ግን ኖህ በቃ ኖህ ካ እኹል አይኮነን ነው ብቁ አይኮነን ብለና ሁሉም እኮ እዚህ አክል ምስክርነት እንተለዎ እዚህ አክል ፓወር እንተለዎ እዚህ አክል ግብር ተገበረ እቺውን ኖህ ነቀፌታ ስለተረኸው ከጥምቱ ወዘለው ኖህ ዘይኮነሲ እጅግን በነቢያትን በሕግን ተመስከረሉ ጽድቅ አምላክ ተገልጸ ዝብል በዚህ ኃጢአት ዘይፈልጥ ነውር ዘይብሉ አለ ዘይብሉ ኢየሱስ ናይ እምነት ኩን ጀማርን ደምዳሚን እና ራይሁን ክትጎዩ ክሪክ ወይ ኮለና መናጠመታን ወይ ኖህ ዘይኮነስ ኢየሱስ ንጥምቶ መንከውከም ዘሎ ኢየሱስ ሃሌሉያ ነው ምክንያቱስ ድህር መርከው ደጋም ተረኸው ኢየሱስ ግን ድህር ትንሣኤ አበራይ ተረኸውን ቅድም ትንሣኤ አበራይ ተረኸውን ፍጹም ነቀፈታ ዘይብሉ ኢየሱስ ግን ጎይ ኮለና ማን እንዳራአና ኢየሱስ እንዳራአና ሪኮ ኢየሱስ ራይ አይደክም ኢየሱስ ይዝደክም ይፈልጥራና ኢየሱስ ይተሐለለ ይፈልጥ ኢየሱስ ተሰላችሁ አይራአኩን ኢየሱስን ኮላ እንቱ አሁላ መመሊሱ ኃይልና ዘህድስ መመሊሱ ዘጥዕም ስም ዘለዎ መመሊሱ ዘበርጭቅ ስም ዘለዎ መመሊሱ ዘፈውስ ስም ዘለዎ መመሊሱ ከደር በሐጎስ ዘመን
حموس እግዚአብሔር ሲ ኃይለይ ኃይል ዝህብ ስም አለው ኃይል ዝህብ ስም አለው ስለዚህ እንታይ የዝብለኩም ዘለኹ ክንጎይ ይኮነናሲ እዩ ናበይ ናፍቲ ህፍረቱ ንዒቁ እንታይ ማለት እዩ ህፍረቱ ንዒቁ እንታይ ማለት እዩ ከምዚ ሕጂ ንስኻትኩም ትርእይዎ ዓይነት ኣሰዓላ ኣይኮነን ኢየሱስ ተሰቒሉ ህፍረቱ ንዒቁ ጥራዩ ኮይኑ ስለኻ ባዶ ዝኾነ ኢየሱስ ናኡ እናጠመትካ ንሱ በኣኻ ዘይሓፍርስ ከመይልካ ስኻ ብኡ ትሓፍር ንሱ በኣኻ ዘይተሰከፈስ ስኻ ከመይልካ ብኡ ትስከፍ እሱ እኳ ዘይነዓቐካስ ስኻ ከመይልካ ኣባትነቱ ክነግር ትሓፍር ጎይትነቱ ክነግር ትሓፍር ብኡ ኣነ ብኢየሱስ እየ ንማለስ ዘሰክፈካ ነገር እንታይ ኣሎ ስለ ኢየሱስ ንምንጋርሲ ከም ኖ መርከብ ንመስራሕሲ እንታይ ኣሎ ዘሕፍረካ كبلو تلي زلوا خنتايم كتقولي يقول لغاسي يمان تلقى ما يترغي تقولي يقول لها نمرعي يسوس هجي يسوس هفرتو نعيقوي زبلا يقول ترى يقولوا صليخة زي تسابالي زبلا يقول مزعاف كزارب كله بزعاب يسوس انتهي زبلا مزعاف كزارب كله يساس عمسان حمله حمسان سلسة انتهي زبلا ناس مسكرنا ناسي من أمنوا كتسأل እግዚአብሔር ከ ለምን ተጋደሉ መስራዕና የዘመን ትሪት አይነበሩን ድህና ሰላም ክረከም መቅጣት ዘበለ ሁሉ ናኡ ወረደ ነዚህ ምስክርና ምና ወቃበ መርከና አይነበሩን ዝስሕ መርካ አይነበሩን አነ ነዚህ ወትከረከብ ስሱሲ ተዋሪዱ ክቡር ክርስቶስ ስለይ ተዋሪዱ ንጉስ ክርስቶስ ስለይ ተዋሪዱ አምላክ ክርስቶስ ስለይ ክብረት ተገፊፉ ስለዚህ እንታይ የክብለኩም ደለ ይዘለው ብሎ ማዕቲ እንስራ ቢለ ከዛም ዘለው ብዙ ምስክራት አለውና እንደው ማብዝምትሪ ብዙ አብነታት ዝኾኑ አለውና እንደው ግን ካርቶም አብነታት ዘሐለፈካ ምንም ነቀፌታ ዘይብሉ ቅዱስ ዝኾነ ማን አለው ኢየሱስ ክንጎይ ይቆልና ፓስተር ጣሙት ይከባልና ነቢያት ጣሙት ይከባልና ሐዋርያ ጣሙት ይከባልና ማን ጣሙት ኢየሱስ ናኢምነትና ጀማርን ደምዳምን ዝኾነ ኢየሱስና ጣመትና نوي نصلي هاليلويا هاليلويا هاليلويا